ናይሎሚ መጽናእቲ መጽሓፍ ቅዱስና ከምቲ ሁላትኩም ሓሳብኩም ክትህብዎ ዝጸናሕኩም ካብ ምዕራፍ 24 ካብ ቁጽሪ 1 ክሳብ 27 ይዝኸውን እዚ ክፍሊ ካብ ናይ ዝሓለፈ ሰሙን መጽናዕትና ዝቕጽል ዘሎ ክፍሊ እዩ ዝሓለፈ ሰሙን ከም ዝረአናዮ ቀላውዲዮስ ሊሲዮስ ውዲት ናይ አይሁድ ብወዲ ሓብቱ ንሐዋርያ ጳውሎስ ምስ በጽሖ ተቐላጢፉ ንሐዋርያ ጳውሎስ ካብ ኢየሩሳሌም ናብ ቂሳርያ ብ200 ዓቀይቲ 70 ፈረሰኛታት 200 ሰብ ኩናት አሰንዩ ብሰላም ብለይቲ ኣብ ፊሊክስ ከም ዝበጽሕ ከም ዝገበሮ ሪና ነርና እቲ አይሁድ ንሐዋርያ ጳውሎስ ናይ ምቕታል መደብ በዚ ከም ዝፈረሰ ፊሊክስ ድማ ንሐዋርያ ጳውሎስ ካብ ኢድቶም 70 ፈረሰኛታት ምስተረከቦ ነቲ ካብ ቀላውዲዮስ ሊሲዮስ ናብኡ ተላእኸ ደብዳቤ ምስ አንበበ ንሐዋርያ ጳውሎስ ቶም ከሰስቱ ምስ መጹ ጉዳዩ ከም ዝሪኦ ነጊሩ ናብ አዳራሽ ሄሮዶስ የእትዩ ክህልዎ ከም ዝኣዘዘ ሪኢናና ደዋቢልና ነርና ሎሚ ድማ መቐጸልታ ናቱ ክንሪኢና ማለት እዩ ኣብዚ ናይ ሎሚ መጽናዕትና ኣብ ግብረ ሃዋርያት 24 ሓደ ክጅምር ኮሎ እንታይ ኢሉ ዝጅምር ድሕሪ 5 መዓልቲ ሓናንያ እቲ ሊቀ ካህናት ምስ ሓያሎ አበይትን ጠርጤሎስ ምዝባሃል ሓደ ከአል ዘረባን ወረደ ንሳቶም ድማ ንጳውሎስ ኣብ ቅድሚ ትራእሲ ከሰስዎ ይብለና አይገርመኩምን እቲ ሊቀ ካህናት ምስቶም ሓያሎ አበይትን ጠርጤሎስ ምዝባሃል ከአል ዘረባ ኮይኖም ንሐዋርያ ጳውሎስ ኣብ ቅድሚ ፊሊክስ ንምክሳስ ምምጾኦም ዘርኤና እንታዩ ሓደ እዞም ሰባት እቲ ኣብ ልዕሊ ሐዋርያ ጳውሎስ ዘለዎም ክቱር ጽልኢ ክሳዕ ክንደይ ከም ዝኾነ ይዘርኤና ካልኣይ ድማ እዞም ሰባት ነቲ ዝሓሰብዎ ናይ ምቕታል መደብ ተግባራዊ ንምግባር ክሳዕ ክንደይ ዓጢቆም ከም ዝተንስኡ ኢና ካብዚ ክንርዳእ ንኽእል እግዚአብሔር ስሙ ይባረክ ከዓሊ ዘረባ ሒዞም ምምጾም ዘርኤና እንታይ ቅዱሳን እዞም ሰባት ንሐዋርያ ጳውሎስ ብጣዕሚ ዓጢቆምሉ ከም ዝመጸ ዘርኤና በቃ ንዕኡ ካብ ገጽ ምድር ንምጥፋሲ ዝከኣሎም ይገብሩ ከም ዘለው ኢና ካብዚ ንርዳእ ካብ ቁጽሪ 2 ክሳብ 9 ክንንብብ ኮለና እንታይ ይብለና ንሱ ምስተጸውዐ ድማ ጠርጤልዮስ ከምዚሉ ክኸሶ ጀመረ ወልኡል ፊሊክስ በአኻ ብዙሕ ሰላም ከም ዝረኸብና ብምሕዞኻ ድማ ነዚ ህዝብ እዚ ብዙሕ መሓሽ ከም ዝኾነሉ ብኩሉ አፍቀደ ሃገርና ተአመና ለማስወካሎና አዘይ ከን ወሐልካ ግና በሐጽሩ ብለውሃት ክትሰምዓና ለምነካለሁ ንሕና ነዚ ሰብኣይዚ መራሒ ወገን ናዝሬታውያን ኮይኑ ኣብ ዓለሙ ንዘለው ኩላቶም አይሁድ ፌራን መናዓብን ኮይኑ ረኺብናዮ ቤተ መቅደስ ካኸርክስ ደለየሞ ሓዝናዮ ከም ሕግናውን ክንፈርዶ ደሌና ግና ኸሊሲያስ እቲ ሓለቃ ሽሕ መጽዩ ببزو حيلي كاب إدنا وصدو نخصصتو دما نباخا كحلف عززة بزعبازي نحنا نخصو زلونا كلو خا بعلخا نعو مرميركا كتستو علوي كالكايو አይሁዱ ነትخصص ሚሮም እወ ዝነገርዚ ኮምኡ በሉ ይብለና ጠርጤልዮስ ከምቲ ኣብ ቁጥሪ ሓደ ዘንበብናዮ ከአል ዘረባ ስለዝኾነ ዘረብኡ ክጅምር ኮሎ ነትራዓሲ ወይ ድማ ንፊሊክስ ብምውድዳስ ብምሙጋስ እዩ ጀሚርዎ ምናልባት እቲ ደንቢ ከም ኾውን ይኽእል እዩ ነገር ግን ኩሉ እቲ ብዛዕባ ፊሊክስ ተዛረቦ ዘረባ ነጥብ ብነጥብ እንተሪኢናዮ ግና መሰረት ዘይብሉ ካብ ሓቂ ዝረሓቀ ነይሩ እቲ ቀዳማይ ጠርጤልዮስ ነትራዓሲ ዝበሎ ነገር እንታይ እዩ ወልኡል ፊሊክስ በአኻ ብዙሕ ሰላም ከም ዝረኸብና ካልኣይ ድማ ብምሕዞኻ ድማ ነዚ ህዝብ እዚ ብዙሕ መሓሽ ከም ዝኾነሉ ብኩሉ አፍቀደ ሃገርና ተአመና እንታይ ንገብረካ ኣለና ኢሎ ነማስወካ ኣለና ብምባል ዘረብኡ ጀሚሩ ስለምንታይ ከም ገይሩ እንደህር ኢልና ልብ ፊሊክስ ንምርካብ ፍርድ ንምጥዋዩ እዚ ሁሉ ኮለል እዚ ሁሉ
ምውድዳስ ምምሳው ናበይ ገጹ ዘድሃበይ ድሕሪና ልብ ፊሊክስ ንምርካብ ፍርድ ንምጥዋዩ ፊሊክስ ከምቲ ጠርጤልዮስ ዝበሎ ናይ ሰላም ሰብ ወይ ብምሕዙኡ ነቲ ህዝቢ መሓሽ ዘምጻ ይኮነን ርሑቅ ከይከድና ኣብዝሎ ምንጽንዖ ክፍል ትሕቲልና ኣብ ቁጥሪ 26 እንተ አንቢብና ፌሊክስ መን ከመይ ዓይነት ሰብ ከም ዝነበረ በቀሊሉ ክንፈልጥ ንኽእል ኢና ኣብ ግብረ ሃዋርያት 24:26 እንታይ ይብለና ምስናይ እዚ ድማ ካብ ጳውሎስ ገንዘብ ክረክብ ተስፋ ይገብር ነበረ ስለዚህ ብዙሕ ግዜ ለሊኢኹ ናምፀአ ይዛረቦ ነበረ ይብለና ፊሊክስ እምበዓር ጉበኛ ይነይሩ ሓደ ሰብ ጉበኛ እንድሕር ኮይኑ ድማ ቅኑዕ ፈራዲ ናይ ሰላም ሰብ ገለ ክትብሎ ኣይትኽእልን ኢኻ ፍርዲ ብምዝባዕ ወይ ብምጥዋይ ሰላም ስለዘይመጽእ ማለት እዩ ብዝኾነ ዕላማ ናይ ጠርጤልዮስ ልብ ፌሊክስ ንምርካብ ስለዝነበረ ግድን ከምኡ ክገብር ነይርዎ ማለት እዩ ጠርጤልዮስ ንፌሊክስ ብምውድዳስ ወይ ምምሳው ምስ ወደአ ብቐጥታ ዘምጽኦ ጉዳይ ከኣቱ ከሎ ኢና ንርኢ ኣይሁድ ንሃዋርያ ጳውሎስ ብሰለስተ ነገር እዮም ኣብዚ ዝኸስዎ ከለው ንርኢ ተቀዳማይ ከም መናዓዓብዮም ዝኸስዎ ዘለው ካልኣይ ድማ መራሒ ወገን ናዝሬታውያን ማለት መራሒ ሓድሽ እምነት ከም ዝኾነ ካብቲ ንሳቶም ዝኣምኖ ወፃኢ ዝኣምን ሳልሳይ ድማ ቤተ መቅደስ ከም ዘርከሰ እዮም ከሲሶሞ ዘለው ነዚ ኣብ ቁጥሪ 5-6 ክነንብብ ኮለና ንረኽቦ ኢና እንታይ ብለና ንሕና ነዚ ሰብኣይዚ መራሒ ወገን ናዝሬታውያን ኮይኑ ኣብ በዓለሙ ንዘለው ኩላቶም ኣይሁድ ፌራን መናዓብን ኮይኑ ረኺብናዮ ቤተ መቅደስ ከርክስ ደለየሞ ሓዝናዮሞ ከም ሕግናውን ክንፈርዶ ደሌና ይብል ከም ሕግና ክንፈርዶ ደሌና ግናኸ ሊስያስ እቲ ሓለቓ ሽሕ መጽኡ ብብዙሕ ሓይሊ ካብ ኢድና ወሰዶ ንኸሰስቱ ድማ ናባኻ ክሓልፉ ኣዘዘ ብዛዕባ እዚ ንሕና እንኸሶ ዘለና ኩሉ ካብ ባዕልኻ ንዑ መርሚርካ ተስተውዕሎ ይከኣለካዩ ኣይሁድን ነቲ ክሲ ሰሚሮም እወ እዚ ነገር እዚ ከምኡ ይበሉ ይብለና ዋላ እኳ ኣብዚ ጠርጤልዮስ ኮነ ኢሉ ኣጋኒኑ ብዛዕባ ሃዋርያ ጳውሎስ ወገን ናዝሬታውያን ከም ዝኾነ ኣብ በዓለሙ ንዘለው ኩላቶም ኣይሁድ ፌራን መናዓብን ምዃኑን ተተዛረበ በንጻሩ ከይተፈለጦ ኣገልግሎት ናይ ሃዋርያ ጳውሎስ ኣብ በዓለሙ ክሳዕ ክንደይ ውፅኢታዊ ከም ዝነበረ እዩ ኣብዚ ዝዛረብ ዘሎ ኣሜን ዶ እንድሕር ሃዋርያ ጳውሎስ ንዓለም በዓለሙ ኣነዓዓይቡ ነይሩ እንድሕር ንዓለም በፅቢፅዋ ነይሩ which means ናይ ሃዋርያ ጳውሎስ ኣገልግሎት ክሳዕ ክንደይ ውፅኢታዊ ከም ዝነበረ ይዘርኤና ኢየሱስ ጎይታይ ናዝሬታዊ ዝብል ቃል ንኹላህና ሩድ እዩ ናዝሬታዊ ዝብል ቃል ንናዝሬታዊ ኢየሱስ ክርስቶስ ዘመልክት ወይ ድማ ሰዓብ ክርስቶስ ማለት እዩ ኢየሱስ ጎይታይ ኣይሁድ ኩላቶም ምስቲ ጠርጤልዮስ ተዛረቡ ሰሚሮም እንታይ ኣሚሎም እወ እዚ ነገር እዚ ከምኡ እዩ ማለት ከምቲ ጠርጤልዮስ ዝበለካ እዚ ሰብ እዚ መራሒ ወገን ናዝሬታውያን መራሒቶም ሰዓብቲ ክርስቶስ ዝኾኑ እዩ ኣብ ዓለሙ ንዘለው ኩላቶም ኣይሁድ ማለት ናዝሬታውያን ሰዓብቲ ክርስቶስ ዘይኮኑ ፌራን መናዓብን እዩ ንሱ ጥራይ ዘይኮነስ ከምቲ ጠርጤልዮስ ዝበለካ ቤተ መቅደስ ከርክስ ምስ ደለየ ኢና ሂዝና ኢሎም ምስክርነቶም ክህቡ ከለው ኢና ኣብዚ ንርኢ ዘለና ፌሊክስ ኩሉቲ እቶም ከሰስቲ ሃዋርያ ጳውሎስ ዝበልዎ ሓደ በሓደ ምስ ሰምዐ ንሃዋርያ ጳውሎስ ምላሽ ክህብ ወይ ንኽዛረብ ከመልክቶ ከሎ ሃዋርያ ጳውሎስን ብዛዕባ እቲ ተኸሰሉ ጉዳይ ምላሽ ክህብ ከሎ ኢና ካብ ቁጥሪ 10 ክሳብ 21 ንርኢ ማለት እዩ ካብ ቁጥሪ 10 ክሳብ 21 ክነንብብ ከለና እንታይ ይብለና እቲ ራእሲ ክዛረብ ምስ ኣመልከቶ ከዓ ጳውሎስ መለሰ ካብ ብዙሕ ዓመት ጀሚርካ ነዚ ህዝቢ እዚ ፈራዲ ምዃንካ እፈልጥ እየ ስለዚ ንርእሰይ ብትብዓት እመጻረየላ ኣለኹ ክሰግድ ኢለ ናብ ኢየሩሳሌም ካብ ዝድይብ ካብ 12 መዓልቲ ዝበዝሕ ከም ዘይገበርኩ ክትፈልጦ ይከኣለካዩ ኣብ ቤት መቅደስ ምስ ሓደ እኳ ክዛረብ ወይስ ኣብ ህዝቢ በኣስ ኸልእል
አባባይቲ ጸሎት ኮናብ ከተማ ሆነ አይረኸቡንን ሕጂውን በዚ ዝኸሱኑ ዘለው ነገር አብርክኻ ክረትዑሉ አይክእሉንም አነ ግን ነቲ ኣብ ሕግን ነቢያትን ተጻሒፉ ዘሎ ኩሉና አመንኩ በትንሳቶም መናፍቅነት ዝብሎ ዘሎ መንገዲ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እመነልካ ኣለኹ ከም ትንሳቶም ንጻድቃንን ንሓጢያንን ትንሳኤ ክኸውን ዝጽበይዎ ከምኡ ኣነ ኣብ ኣምላኽ ተስፋ ኣለኒ ስለዚ ከኣ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ኩሉ ግዜ እጽዕር ኣለኹ ድሕሪ ብዙሕ ዓመታት ካን ህዝበይ ምጽዋት ከብጽሕን መስዋዕት ክቅርብን መጻኹ ሽዑውን ካብ እስያ ዝመጹ ሓያሎ ኣይሁድ ብዘይ ኣኼባ ህዝበይ ብዘይ ምንዓብን ኣብ ቤት መቅደስ ነጽሄ ረኸቡኒ ንሳቶም ኣባይ ገለ እንተዝህልዎምሲ ናባኻ መጽኦም ክኸሱን ምተገበአ ነይሩ ወይስ ኣብ ቅድሚ ዋዕላ ቆይመ ከለኹ ብዘይ እዛ ኣብ ማእኸልኩም ብደወይ ኣዊለ ሎሚ ኣነ ብዛዕባ ትንሳኤ ሙታት ኣብ ቅድሚኹም እፍረድ ኣለኹ ዝበልክዎ ሓንቲ ዘረባ እንተዘይኮይናስ ዝበልክዎ ሓንቲ ዘረባ እንተዘይኮናስ ገለ በደል ረኺቦም ላይ እንተኮይኖም እዚኣቶም ይንገሩ ኢሉ እግዚአብሔር ስሙ ይባረክ ሃዋርያ ጳውሎስ ፊሊክስ ንኽዛረብ ምሳመልከቶ በቀጥታ ዝገበሮ ነገር እንታይ እንደሕር ኢልና ብዛዕባቲ ተኸሲሱሉ ዘሎ ጉዳይ መልስና መሃቢያት እዩ መጀመሪያ ዝበሎ ነገር እንታዩ ናብ ኢየሩሳሌም ክሰግድ ኢሉ ካብ ዝመጽ ካብ 12 መዓልቲ ዝበዝሕ ከም ዘይገበረ ስለምንታዩ ኣብ ኢየሩሳሌም ካብ 12 መዓልቲ ንላዕሊ ከም ዘይገበረ ነጊርዎም እንድሕር ኢልና እቶም ከሰስቱ ብዛዕባኡ ተዛረቦ ኩሉ ካብ ሓቂ ዝረሓቐ ከም ዝኾነ ከሪኦ ስለዝደለየ ካልኣይ እንታይ ኢሉ ኣብ ቤተ መቅደስ ምስ ሓደ እኳ ክዛረብ ወይስ ኣብ ህዝቢ ባእሲ ኸልዕል ኣብ ኣባይቲ ጸሎት ኮናብ ከተማ ኾነ አይረኸቡንን በዚ ዝኸሱኑ ዘለው ነገር ኣብ ብርክኻ ክረትኡሉ አይክእሉንም ኢሉ በኸመይ ክረትኡሉ ከምዘይክእሉ ብዝርዝር ካብ ቁጥሪ 14 ክሳብ 21 ክዛረብ ከሎ እንታይ ኢሉ ኣነ ግና ኢሉ ነቲ ኣብ ሕግን ነቢያትን ተጻሒፉ ዘሎ ኩሉና ኣመንኩ በትንሳቶም መናፍቅነት ዝብሎ መገዲ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እመነልካ ኣለኹ ከም ትንሳቶም ንጻድቃንን ንሓጢያንን ትንሳኤ ክኸውን ዝጽበይዎ ከምኡን ኣነ ኣብ ኣምላኽ ተስፋ ኣለኒ ስለዚ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ኩሉ ግዜ እጽዕር ኣለኹ ድሕርዚ ብዙሕ ዓመታት ካን ህዝበይ ምጽዋት ከብጽሕ መስዋዕት ክቅርብ መጻኹ ሽዑውን ካብ እስያ ዝመጹ ሓያሎ ኣይሁድ ብዘይ ኣኼባ ህዝብን ብዘይ ምንዓብን ኣብ ቤት መቅደስ ነጽሄ ረኸቡኒ ንሳቶም ኣባይ ገለ እንተዝህልዎም ሲ ናባኻ መጽኦም ክኸሱን ምተገበአ ነይሩ ወይስ ኣብ ቅድሚ ዋዕላ ቆይመ ከለኹ ብዘይ እዛ ኣብ ማእኸልኩም ብደወይ ኣዊለ ሎሚ ኣነ ብዛዕባ ትንሳኤ ሙታትን ኣብ ቅድሚኹም ፍረድ ኣለኹ ዝበልክዋ ሓንቲ ዘረባ እንተዘይኮነስ በደር ረኺቦም ላይ ተኾይኖም እዚኣቶም ይንገሩ ኢሉ ክዛረብ ከሎ ንርኢ እታ መንገዲ ዝብላ ዘሎ ብዛዕባታ እንኮ ናብ ኣቦ ተብጽሕ መንገዲ ማለት እዩ ኣሜን እታ ኢየሱስ ጥራዩ ናብ ኣቦ ዘብጽሕ ኢየሱስ ዩ መንገዲ ትብል ማለት እዩ ክብርን ሸሙ ይኹን ኣብዚ ሃዋርያ ጳውሎስ በቲ ንሳቶም መናፍቅነት ዝብልዎ ዘለው መንገዲ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እመነልካ ኣለኹ ኢሉ ክብሎ ከሎ እንታይ ዝብሎ ዘሎ ዋላ እኳ ንሳቶም መናፍቅነት እንተበልዎ ናዝሬታውያን እንተበልዎ እቲ ኣነ ዝሰብኮ ኢየሱስ ምስቲ ንሳቶም ዝኣምንዎ ብሉይ ኪዳን ዝጻረር ኣይኮነን ኢየሱስ መፈጸምታ ተስፋን ቃልን እስራኤልን እዩ ዝብሎም ዘሎ እግዚአብሔር ይመስገን ኢየሱስ ባዕሉ ኣብ ማቴዎስ 17 ኣብ ማቴዎስ ከይናኽነ ንብብ ኮለናሲ እንታይ ኢሉ ንሕጊ ኮነ ወይስ ንነቢያት ክፍጽሞም እምበር ክስዕሮም ዝመጻኹ ኣይምሰልኩም ሰማይን ምድርን ክሳዕ ዝሓልፍ ኩሉ ክሳዕ ዝፍጸም ካብ ሕግስ የውጣ ወይስ ሓንቲ እጣት
كم زي تحلف بحق بلكم الله مبعرسي خابزنا عشتو تزاز حانت زسعره كمون نسب زمهاره عمنج سسامات نشتو خبحاليو إنا جبر زمهرجنا نسو عمنج سسامات عبي خبحالي لنيرو سلازي كريستنا حديش نجار زي كونس مفتسمتاي زبل زلو እግዚአብሔር ይመስገን አሜን ዶ አቁጥር 15 እንታይ ብለና ከምቲ ንሳቶም ንጻድቃንን ንሓጣንን ትንሳኤ ክኸውን ዝጽበይዎ ኮሙን ኣነ ኣብ ኣምላኽ ተስፋሎኒ ይብለና ኣብዚ ሃዋርያ ጳውሎስ እንታይ ዝገብር ዘሎ እንደህር ኢልና ብዘይ ኣብ ትንሳኤ ሙታን ዘለዎ ማርኣያ ንሱን ልክ ከም ነፍስ ወከፎም ሕግን ስርዓትን ተኸቲሉ ከም ዝኸይድ ክዛረቦም ኮሎ ይናብ ዝንርኢ ዘለና ካልእ ዘሐዋርያ ጳውሎስ እንታይ ዝገብር ዘሎ እንደህር ኢልና እቲ ኣሞንጎ ከሰስቱ ዘሎ ግጭት ናይ ስነ ሃይማኖታዊ ጸገም እንበር ካልእ ከም ዘይኮነዩ ኣብዚ ንፊልክስ ከሪኦ ዝፍትን ዘሎ ኣብዚታ ሃዋርያ ጳውሎስ እታ ተስፋ ትብል ቃል ንትንሳኤ ወኪላ ዝኣተወት ቃል እያ አሜን ኣብ መጽሓፍ ቅዱስ ኣብ ትንቢት ዳንኤል ምዕራፍ 12 ካብ ቁጥር 1 ክሳብ 2 ከምኡውን ኣብ ራእይ ዮሐንስ ኢስራ ካብ 11 ክሳብ 15 ከይድና ንንብብ ኮለና ኣብ ክልቲኡ ክፍልታት ሞታት ወይ ዝደቀሱ ከም ዝተንስኡ ገሊኦም ናብ ናይ ዘላለም ህይወት ገሊኦም ድማ ናብ ሕፍረትን ናብ ናይ ዘላለም ነውርን ክበራበሩ ምዃኖም ይነግረና እዩ እንታይ ብለና ሲ ኣብ ትንቢት ዳንኤል 12 ካብ 1 ክሳብ 2 ሲ በቲ ዘመንቲ ሚካኤል እቲ ምእንቲ ደቂ ህዝብኻ ዝቀውም ዓቢ መስፍን ክትንስኡ ሽዑ ዘመን ጸበባ ኸውኒ ከምኡስ ካብቲ ህዝቢ ዝህልወሉ ጀሚሩ ክሳዕታ ጊዜቲኣ ከቶ ኮይኑ አይፈልጥን በታ ጊዜቲኣስ ህዝብኻ ኣብ መጽሓፍ ተጻሒፉ ተረኽበ ዘበለ ክድሕን እዩ ካብቶም ኣብ መሬት ምድሪ ደቂሶም ዘለውስ ብዙሓት ገሊኦም ናብ ናይ ዘላለም ህይወት ገሊኦም ናብ ሕፍረትን ናብ ናይ ዘላለም ነውርን ክበራበሩ እዮም ይብል እግዚአብሔር ካብቶም በቃ ናብ ዘላለም ህይወት ዝበራበሩ ይግበረና አሜን ክሳብ መወዳእታ ተዓጊሶም ጉዮኦም ዝውዱ ይግበረና እንታይ ብለና ኣብ ራእይ ዮሐንስ ድማ እንታይ ብል አቢ ጻዕዳ ዝፋንን ተቀመጦን ከአርኤኹ ምድርን ሰማይን ካብ ገጹ ሓደሙ ቦታው ናይ ተረኽቦሎምን ሙታት ድማ ኣብ ቤትን ንኣሽቱን ኣብ ቅድሚት ዙፋን ደው ኢሎም ረኤኹ መጽሐፍቱን ተገንጸለ ካል መጽሐፍካ ተገንጸለ ዝውን እቲ መጽሐፍ ህይወት እዩ እቶም ሙታት ድማ ከምቲ ኣብቲ መጽሐፍ ተጻሒፉ ጸንሐ ከከም ግብሮም ተፈርዱ ባህር ድማ ነቶም ኣብኣ ዘለው ሙታት ወፈየት ሞትን ሲኦሉን አባታቶም ዘለው ሙታት ወፈዩ ነፍስ ወከፎም ከከም ግብሮም ተፈርዱ ሞትን ሲኦልን ናብቲ ቀላይ ሓው ተደርበዩ እዚ ተኻልኣይ ሞትዩ ማለት ቀላይ ሓው ዝኾነ ይኹን ኣብ መጽሐፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓው ተደርበ ይብለና ኢየሱስ ውን ኣብ ዮሐንስ 5:28 ከምኡውን ኣብ ማቴዎስ 25 ካብ 31 ክሳብ 46 ከይና ክነንብብ ኮለና ከምዚሉ ኢየሱስ በኽብሩ በመላእክት ተዓጅቡ ከም ዝመጽእ ኣብ ዙፋን ክብሩ ከም ዝቕመጥ ኩሎም ኣሕዛብውን ኣብ ቅድሚኡ ከም ዝእከቡ ጓሳ ነባጌ ካብ ኣጣል ከም ዝፈለየን ካብ ናሓድሕዶም ከም ዝፈላለዮም ነተናባጌ ኣብ የማኑ ነተን ኣጣል ድማ ኣብ ጸጋሙ ከም ዝቆመን ነተናባጌ ኣብ የማኑ ነተን ኣጣል ኣብ ጸጋሙ ከም ዘቐምጠን ነተን ኣብ የማኑ ዘለው ኣባጌ ኣቱም ናይ ኣቦይ ብሩኻት ንዑቲ ካብ ምስራት ዓለም ተዳለወልኩም መንግስቲ ውረሱ ከም ዝብሎም ነተም ኣብ ጸጋሙ ዘለው ኣጣል ግና ኣቱም ርጉማት ካባይ ረሓቁ ናብቲ ንሰይጣንን ንመላእክቱን ተዳለወ ናይ ዘላለም ሓዊ ከም ዝብሎም ክብሎም ከም ዝኾነ ይነግረና ሃዋርያ ጳውሎስ ኣብ መልእኽትታቱ ኩሉ ሰብ ኣብ ቅድሚ ጎይታ ሓደ መዓልቲ ንፍርድ ደው ከም ዝብል ጽሒፉልና ኣሎ ንኣብነት ኣብ ሮሜ 2:5 ከይድና ክንንብብ ኮልና እንታይ ብለና ግናኸ ብትርኻን ብዘይ ምንሳሕ ልብኻን ነቲ ብመዓልቲ ቁጣዓን ምግላጽ ቅኑዕ ፍርዲ ኣምላኽን ዝወርድ ቁጣዓ ኣብ ርእስኻ ትእክብ ኣለኻ ይብል ኣብ
ካላይ ቆሮንቶስ 5 ካብ 9-10 ከናን ንብቆለና ድማ ነፍስ ወከፍ ነቲ ብስግኡ ሆሎ ዝገበሮ ሰናይ ኮነ ወይስ እከይ ምእንቲ ክቅበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንጋሓዲና ስለዚ ድማ ኣብ ስፍራና እንተ አሊና ወይስ ኣብ ወፃኢ ንዕኡ ክነሐጉስ ንጽዕት አሎና ይብል እንደገና ኣብ ካላይ ጢሞቴዎስ 4:1 ከና ንብብ ኮለና እንታይ ይብለና አዛኖም አሳሂዎም ዳአ በትምኒት ርእሶም መማሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገሱሉ ዘመን ክመጽዩ ሽዑ አዛኖም ካብ ሐቅ ክመልሱ ናብ ጽጽዋያቱን ክምለሱ እዮም بكل عقل بمحرون اتقال كتسبخ بجزيون بزي جزيون كتسمع كتجنح كتقطع كتمعد أبكر ما أملاخ أبكر متن هيوانن نموتاتن كفرد زلوا كريستوس يسوع بتمغلاص منغستون ما حصنا كالله يبلنا ሃዋርያ ጳውሎስ ብዙሕ ጊዜ ብዛዕባ ተስፋ ዝብል ሓሳብ ኣብ መልእኽትታቱ ኣብ ብዙሕ ክፍልታት ኣስፊርዎ ንረክብ ኢና ስለዚ እዚኣ ኣብዛ ሎሚ ነጽናዓ ዘለና ኣነ ብዛዕባ ንሳቶም ዝኣምንዋ ተስፋ ትንሳኤን ይኣምነ ዝበሎ እምበኣር ብዛዕባቲ ኣብ መወዳእታ ኣብ ቅድሚ መንበር ኢየሱስ ዙፋን ኢየሱስ እንቀርበላ ብዛዕባታ መዓልቲ ብዛዕባታ ካልኣይ ምጽአት ክርስቶስ እዩ ዝዛረብ ዘሎ ማለት እዩ ክብርን ጎይታ ይኹን ኣሜን ኣብዚ ሃዋርያ ጳውሎስ ኣብ ቁጥሪ 15 ከም ተብሎ ጸናሕኩ ከምቲ ንሳቶም ንጻድቃንን ንሓጣንን ትንሳኤ ክኸውን ዝጽበይዎ ከምኡን ኣነ ኣብ ኣምላኽ ተስፋ ኣለኒ ክብል ከሎ እንታይ ከም ዝኣምን ጥራይ ኣይኮነን ኣብዚ ዝዛረብ ዘሎ ቅዱሳን እግረ መንገዱ ኣብ መልእኽቲ ዘመሓላልፈሎም ዘሎ ኣለኹም ዶ ምሳይ ሃዋርያ ጳውሎስ ኣብዚ ነቶም ሰማዕቱ ነቶም ከሰስቱ ይኹን ነቶም ናቱ ክስ ነቶም ፈረርቲ ይኹን ንነፍስ ወከፎም ኣብዚ በቃ እምነቱ እንታይ ከም ዝኾነ ጥራይ ኣይኮነን ዝነግሮም ዘሎ ኣብዚ ሃዋርያ ጳውሎስ እንታይ ከም ዝኣምን ጥራይ ኣይኮነን ዝዛረብ ዘሎ እግረ መንገዱ ነቶም ሰማዕቱ ኣብ መልእኽቲ ዘመሓላልፈሎም ዘሎ ኣብዚ ሃዋርያ ጳውሎስ ንነፍስ ወከፍ ሰማዕቱ እንታይ ዝብል መልእኽቲ ዘመሓላልፍ ዘሎ እንድሕር ኢልና ነፍስ ወከፍና ኣብ ቅድሚ ትቁኑዕ ፈራድ ዝኾነ ንኹሉ ድማ ከከም ግብሩ ዝፈዲ ኣምላኽ ደው ክንብል ኢና ዝብል መልእኽቲ ዘመሓላልፍ ዘሎ ሎሚ ምናልባት ፈራድ ኣለኻ ሎሚ ምናልባት ኣብ መንበር ፍርድ በቃ ኣብ ዙፋን ተቐሚጥካ ትኸውን ትኽእል ኢኻ ሎሚ ምናልባት ቁኑዕ ፍርዲ ወይ ዘይቁኑዕ ፍርዲ ትፈርድ ኣለኻ ኣብ መወዳእታ ፈራዳይ ይኹን ተፈራዳይ ግን ኣብ ቅድምቲ ቁኑዕ ዝኾነ ፈራዲ ክቐርብ ምዃኑ ሃዋርያ ጳውሎስ በዛ ኣጋጣሚ እዚ ንነፍስ ወከፍ ሰማዕቱ ዘመሓላልፈሎም ዘሎ ኣብ ቁጥሪ 16 ሃዋርያ ጳውሎስ ተዛረበ ቃል ኣዝዩ ኣገዳሲ ክነስምረሉ ዝግባእ ቃል እዩ ኣሜን እንታይ ኢሉ ሃዋርያ ጳውሎስ ስለዚ ከዓ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ኩሉ ግዜ እጽዕር ኣለኹ ኢሉ እዚ ቃል እዚ ካብ ቁጥሪ 15 ዝቕጽል ዘሎ ቃል ቁጥሪ 16 ክጅምር ከሎ ስለዚ ኢሉ ዝጅምር ዘሎ ስለዚ ዝብል ቃል ከም ትኹላትና ንፈልጦ መስተማጽር ወይ ድማ ንኽልተ ሓሳባት ዘተዓሳስር ቃል ስለዚ ስለምንታይ እዩ ሃዋርያ ጳውሎስ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልዎ ኩሉ ግዜ ዝጽዕር እንድሕር ኢልና ሓደ ምርዳእ ውሽጡ ስለ ዘሎ እዩ እዚ ምርዳእ እዚ ኣብ ነፍስ ወከፍና ከኣቱ ናተይ ጸሎት እዩ እግዚአብሔር ስሙ ብሩኽ ይሁን ኣሜን ሃዋርያ ጳውሎስ ኣብ ቅድሚ ሰብ ኣብ ቅድሚ ኣምላኽን እንታ ዘይብሉ ሕሊና ክህልዎ ኩሉ ግዜ ዝጽዕር ስለምንታይ እንድሕር ኢልና እንታይ ዓይነት ምርዳእ ስለ ዝነበሮ እንድሕር ኢልና ንኹሉ ከከም ግብሩ ዝፈዲ ኣምላኽ ኣብ ዙፋኑ ከም ዘሎ ስለ ዝፈልጥ እዩ ኣብ ቅድሚ መን ይመላለስ ከም ዘሎ ኣብ ቅድሚ መን ይነብር ከም ዘሎ ኩሉ ዝገብሮ ነገር ኣብ ቅድሚ መን ይገብሮ ከም ዘሎ ስለ ዝፈልጥ እዩ ኣሜን ዶ ሎም እግዚአብሔር ኩሉ ንገብሮ ነገር ኣብ ቅድሚ እግዚአብሔር ንገብሮ ከም ዘለና እግዚአብሔር ይርኤና ከም ዘሎ እናፈለጥና ክንገብሮ እግዚአብሔር እዚ ምስተዋዕል እዚ ይሃበና ኣሜን
ሓንሳብ እግዚአብሔር ዘይሪኤና ይዝመስለና ሓንሳብ እግዚአብሔር ዘይሰማዓና ይዝመስለና ሓንሳብ በቃ ድላይና እናገበርና እግዚአብሔር ስቕ ስለዝበለና በቃ ትክክል ዘለና ይዝመስለና ሓደ ምርድ ኣብ ውሽጥና ከኣቱ ኣለው ከም ሃዋርያ ጳውሎስ ንሰብ ኢሉ ይኮነን እሱ እንታ ዘይብሉ ህሊና ክህሉ ኩሉ ግዜ ዝጽዕ ንኣምላክ ክብል ኣብ ቅድሚ ሰብን ኣብ ቅድሚ ኣምላኽን እንታ ዘይብሉ ህሊና ክህሉ ኩሉ ግዜ ይጽዕር ነይሩ ምክንያቱም ኩሉ ንገብሮ ነገር ጽቡቅ ኮነ ሕማ ኣብ ቅድሚ እግዚአብሔር ኣብ ቅድሚ ሚዛን ኣምላኽ ስለዝቕመጥ ማለት እዩ ንኩላህና ኣብ ቅድሚኡ ክንቀርብ ኮለና ንኩላህና ከከም ግብርና ስለዝፈድየና ማለት እዩ እግዚአብሔር ነፍሱ ከፍና ይርዳአና ሃዋርያ ጳውሎስ ንፊሊክስ ኣብ ኢየሩሳሌም ካብ 12 መዓልቲ ዘይበዝሕ መዓልቲ ከም ዝገበረ ኣብ ቁጽሪ 11 ነጊርዎ ነይሩ ካብ ቁጽሪ 17 ክሳብ 21 ድማ ናብ ኢየሩሳሌም መምጽኡ ምኽንያት ምስቶም ከሰስቱ ኣበይ ከም ተራኸቡን ቶም ከሰስቱ መን ምዃኑ ክነግሮ ከሎ ኢና ንርኢ ካብ 17 ክሳብ 21 ድማ ከምታ ዳግመ ዘንበብክዎ ድሕሪዚ ብዙሕ ዓመታት ከዓ ንህዝበይ ምጽዋት ከብጽሕን መስዋዕት ከቐርብን መጻኹ ሽዑውን ካብ ኤስያ ዝመጹ ሓያሎ ኣይሁድ ብዘይ ኣኼባ ህዝብን ብዘይ ምናዓዓብን ኣብ ቤት መቕደስ ነጽሐ ረኸቡን ንሳቶም ኣባይ ገለንተ ዝህልዎምሲ ናባኻ መጽዮም ከኸሱን ተገበአ ነይሩ ወይስ ኣብ ቅድሚ ዋዕላ ቆይመ ከለኹ ብዘይ እዛ ማእኸልኩም ብደዌ ዓው ኢለሎሚ ኣነ ብዛዕባ ትንሣኤ ሙታት ኣብ ቅድሚኹም እፍረድ ኣለኹ ዝበልክዎ ዘረባ እንተዘይ ኮይነስ ገለ በደል ረኺቦም ላይ ተኾይኖም እዚኣቶም ይንገሩ ኢሉ ሃዋርያ ጳውሎስ ኣብዚ ናብ ኢየሩሳሌም መምጽኡ ምኽንያት ንህዝቡ ምጽዋት ከብጽሕ መስዋዕት ከቕርብን ከም ዝመጸ ቶም ከሰስቱ ማለት ካብ ኤስያ ዝመጹ ሓያሎ ኣይሁድ ኣብ ቤተ መቕደስ ክረኽብዎ ከለዉ ከም ስርዓት ኣይሁድ ነጽሑ ከሎ ከም ዝረኸብዎ ሽዑ ብሓሶት ነዛ ቅድስቲ ቤተ መቕደስ ከርክስ ከሎ ረኺብና ኢሎም ናብዚ ደረጃ ከም ዘብጽሕዎ ሕጂ እቶም ቤተ መቕደስ ከርክስ ከሎ ረኺብና ኢሎም ዝኸሰስዎ ማለት እቶም ካብ ኤስያ ዝመጹ ኣይሁድ ከም ዘይለው ብሓጺሩ እቶም ከሰስቱ ኣብ ዘይብሉ ይኽሰስ ከም ዘሎ ክዛረብ ከሎ ነቲ ቤተ መቕደስ ከርክስ ከሎ ሒዝናዮ ቀላውዲዮስ ሊሲዮስ ካብ ኢድና መንዚኡ ወሲዶ ዝብል ክሲ ምላሽ ክህብ ከሎ ኢና ኣብዚ ንርኢ ዘለና ኣብዚ ሃዋርያ ጳውሎስ ኣብ ነጥቢ ተዛሪቡ ቅዱሳን ኣብ ኩሉ ዓለም እቲ ሲስተም ሓደ ኢለ ይኣምን ምክንያቱም ተኸሳሳይ እንድሕር ኣሎ ከሳስ ኣሎ ሓቀይዶ ቅዱሳን ከሳስን ተኸሳስን ክልቲኦም እዮም ኣብ ቅድሚ ፍርዲ ዝቆሙ እንድሕር ዳ እቲ ከሳሲ ኣብቲ ናይ ቆፀራ ሰዓት ቀሪቡ መርትዖታቱ እንድሕር ዘየቕሪቡ እቲ ተኸሰሰብ ከሳሲኡ ስለ ዘይቀረበ እቲ ዳኛ ነቲ ናይ ክስ ፋይል ይድምስሶ ነቲ ተኸሳሲ ድማ ናጻ ይዝብሎ ሮማውያን እውን ነዚ ኣካይዳ ከም ዝጥቀሙ ስለ ዝፈልጥ ሃዋርያ ጳውሎስ እምበኣር እቶም ከሰስቱ ከም ዘይቀረቡ ንፊሊክስ ክእምተሉ ከሎ ንርኢ ማለት እዩ ቶም ከሰስተይ እቶም መጀመርታ ከምዚ ገይሩ ኢሎም ዝኸሰሱን የለውን ንሳቶም እንተ ገለ ነገር ኣባይ ተዝህሎም ነይሩሲ ንሳቶም እዮም መጽኦም ክፋረዱኒ ንሳቶም መጽኦም ክኸሱኒ ዝግባእ ነይሩ ምክንያቱም ንሳቶም እዮም ሪኢናዮ ኢሎም ዝምስክሩ ዘለው ሕጂ ግን ኣብቲ ሰዓትቲ ዘይነበሩ ሰባት ኣብቲ ግዜቲ ኣብቲ ንዓይ ከምዚ ገይሩ ኢሎም ኣብ ዝኸሰሱኒ ሰዓት ዘይነበሩ ሰባት እዮም ዝኸሱኒ ዝብል ዘሎ ስለዚ ከሰስቲ ኣብ ዘይለውሉ ዝፍረድ ዘለኹ ዝብል ዘሎ ሃዋርያ ጳውሎስ እቶም ከሰስቱ ዘይምቕራቡ ክዛረብ ከሎ ብኻልእ ኣዘራርባ እንታይ ዝብል ዘሎ እንድሕሪና እዞም ሕጂ ዝኾነን ዘይኮነን ክስ እናምፁ ዝኸሱኑ ዘለው ኣብቲ ኣነ ቤተ መቕደስ ከርክስ ከሎ ሒዝና ኢሎም ኣብ ዝበሉሉ ሰዓት ኣይነበሩን ዝብል መልእኽቲ ዘመሓላልፍ ዘሎ ኣብ ቅድሚ ዞም ሕጂ ኣብዚ ደው ኢሎም ዘለው ሓደ ነገር ጥራይ ገይረ ንሱኻ እንታይ እዩ
ኣብ ቅድምቱ ወዓላ ሆለኹ ብደወይ ዓዊለ ሎሚ ኣነ ብዛዕባ ትንሳኤ ሙታት ኣብ ቅድሜኹም እፍረድ ኣለኹ ጥራይለ ካልእ ነገር ክረኽቡለይ ኣይክእሉን እዮም ኢሉ ክዛረብ ከሎ ኢና ኣብዚ ንርኢ ዘለና ኢየሱስ ጎይታ እዩ ካብ 22-27 እንታይ ይብለና ፌሊክስ እዚ ምስ ሰምዐ ናይዛ መንገዲ እዚኣ ፀቢቑ ስለ ዝፈለጠ ሊሲያስ እቲ ሓለቓ ሽሕ ምስ ወረደ ሽዑ ነገርኩም ኣፀቢቐ ክምርምረ ኢሉ እቲ ነገሮም ይጽናሕ ሓደጎ ነቲ ሓለቓ ሚቲ ድማ ንጳውሎስ ክሕልዎ ማእሰርቲ ከቕልልሉ ካብ ሰቡ ከገልግልዎ እንተደለዩን ንሓደ እኳ ከይክልክል ኣዘዞ ድሕሪ ሓያሎ መዓልቲ ከዓ ፌሊክስ ምስ ኣይሁዳዊት ዱርሲላ ሰበይቱ መፂ ንጳውሎስ ሊኢኹ ፀዊዑ ብዛዕባ እምነት ብክርስቶስ ኢየሱስ ካብኡ ሰምዐ ብናይ ጽድቅን ንጽሕናን ብናይቲ ዝመጽን ፍርድ ምስ ነገሮ ግና ፌሊክስ ሰንቢዱ ሕጅስ መንገድኻ ኺድ ብዝምችወኒ ግዜ ክትመጽኣኒ ክልእኸልካ ኢሉ መለሰሉ ምስና እዚ ድማ ካብ ጳውሎስ ገንዘብ ክረክብ ተስፋ ይገብር ነበረ ስለዚ ብዙሕ ግዜ ለሊኤኹ ናምጾ ይዛረቦ ነበረ 2 ዓመት ምስ ሓለፈ ጶርቂዮስ ፌስጦስ ኣብ ክንዲ ፌሊክስ ተሾመ ፌሊክስ ከዓ ናይ ይሁድ ባህ ከብል ደልዩ ንጳውሎስ ብእስሩ ሓደጎ ይብለና ፌሊክስ ንሐዋርያ ጳውሎስ ተዛሪቡ ምስ ወደአ ቃል አምላኽ እንታይ ይብለና ፌሊክስ እዚ ምስ ሰምዐ ናይዛ መንገዲ እዚኣ ፀቢቑ ስለ ዝፈለጠ ሊሲያስ ተሓለቓ ሽህ ምስ ወረደ ሽዑ ነገርኩም ኣፀቢቐ ክምርምሬ ኢሉ ነቲ ነገሮም ከም ዘለዎ ክጸንሕ ከም ዝሓደጎ ይነግረና ማለት እዩ ፌሊክስ ስለምንታይ ሽዑ ነቲ ጉዳይ መዕለቢ ኣይገበረሉን ኣይተጻሓፈና ስለምንታይ ሽዑ ዘይፈረዱን ንጳውሎስ ወይ ዘይፈትሖ ምንም ዝተጻሓፈና ነገር የለን ፌሊክስ ግን ሃዋርያ ጳውሎስ ከምቲ ንሳቶም ዝበልዎ ሓደገኛ ሰብ ከም ዘይኮነ ስለ ዝፈለጠ ነቲ ሓለቓ ሚእቲ ንጳውሎስ ማዕሰርቲ ከቕልለሉ ካብ ሰቡ ከገልግሎ እንተደለየውን ንሓደ እኳ ከይክልክል ክእዝዝ ከሎ ንርኢ ማለት እዩ ፌሊክስ ከመይ ገይሩ ብዛዕባ ዛ መንገዲ እዚኣ ፈሊጡ እንድሕር ኢልና ብብዙሕ መንገዲ ክፈልጥ ይኽእል እዩ ሓደ ግን ካብቲ ክፈልጠሉ ዝኽእል መንገዲ እንታይ እዩ እንድሕር ኢልና ሰበይቱ ኣይሁዳዊት ስለ ዝነበረት ንሱ ጥራይ እውን ዘይኮነ ፌሊክስ ባዕሉ ንነዊሕ ግዜ ኣብ ከባቢ ኢየሩሳሌም ከም ሓደ ሮማዊ በዓል ስልጣን ይነብር ስለ ዝነበረ ብዛዕባ ኣብቲ ከባቢ ዘሎ ኩሉ ስርዓትን እምነትን ክፈልጥ ናይ ግድን እዩ ምክንያቱም ንፖለቲካኦምን ስለ ዝምችኦም ብዛዕባቲ ኣብቲ ከባቢ ዘሎ ባህልን ስርዓትን ናይ ምፍላጥ ግዴታ ነይርዎም ማለት እዩ በኸምኡ ብዛዕባ ዛ መንገዲ እዚኣ ፈሊጡ ማለት እዩ ኣብ ቁጽሪ 24-25 እንታይ ይብል ድሕሪ ሓያሎ መዓልቲ ከዓ ፌሊክስ ምስታ ኣይሁዳዊት ዱርሲላ ሰበይቱ መፂ ንጳውሎስ ሊኢኹ ፀዊዑ ብዛዕባ እምነት ክርስቶስ ኢየሱስ ካብኡ ሰምዐ ብናይ ጽድቅን ንጽሕናን ብናይ ዝመጽእ ፍርድን ምስ ነገሮ ግና ፌሊክስ ሰንቢዱ ሕጅስ መንገድኻ ኪድ ብዝመችወኒ ግዜ ክትመጽኣኒ ክልእኸልካ ኢሉ መለሰሉ ይብለና ፌሊክስ ብስብከት ሃዋርያ ጳውሎስ ከም ተረተአ ካብቲ ዘርእዮ ምልክታት ክንርዳእ ንኽእል ኢና ኣቀይዶ እንተኾነ ንኸይውስን ስሰዐ ንድሕሪት ክጎቶ ንኸይውስን በቃ እቲ ናቱ ላይፍ ስታይል ንድሕሪት ክስሕቦ ከሎ ኢና ንርኢ ዘለና ኣብ ቁጥሪ 26 እንታይ ይብለና ምስናይ እዚ ድማ ካብ ጳውሎስ ገንዘብ ክረክብ ተስፋ ይገብር ነበረ ስለዚ ብዙሕ ግዜ ለሊኢኹ ናምጾ ይዛረቦ ነበረ ይብለና ስለምንታይ ፌሊክስ ብተደጋጋሚ ንሐዋርያ ጳውሎስ ዘፀውዖ ነይሩ እንድሕር ኢልና ክሰምዖ ኢሉ ዘይኮነ ካብ ሃዋርያ ጳውሎስ ገለ ነገር ንኽረክብ ተስፋ ይገብር ስለ ዝነበረ በቃ ጉቦ ክቦሞ ብጉቦ መታን ከውጾ ኢሉ 10 ግዜ ንሐዋርያ ጳውሎስ ዘፀውዖ ነይሩ ሃዋርያ ጳውሎስ ጉቦ ክወጽእ ስለ ዘይደለየ ኣብቲ ዝፀውዖ ጎይታ ስለ ዝተኣማመነ ስም ጎይታ ከየፅርፍ እዚ ዘይበሃል ዋጋ ክኽፍል ከሎ ንርኢ ማለት እዩ
ፊሊክስ እቲ ካብ ሃዋርያ ጳውሎስ ክረኽቦ ኢሉ ዝሓሰቦ ነገር ከም ዘይረኽቦ ምስ ፈለጠ ጉዳይ ሃዋርያ ጳውሎስ ከምታ ዘላታ ሓዲጉ ከም ዝኸደይና ኣብ ቁጽሪ 27 ነንብብ እንታይ ብለና 2 ዓመት ምስ ሓለፈ ጶርቂዮስ ፌስቶስ ኣብ ክንዲ ፌሊክስ ተሾመ ፌሊክስ ካ ንኣይሁድ ባህ ከብል ደልዩ ንጳውሎስ ብእስሩ ሓደገ ይብለና ፊሊክስ ንሃዋርያ ጳውሎስ ቅድሚ ካብ ስልጣኑ ምውራዱ ክፈትሖ ይኽእል ነይሩ ክፈትሖውን ይግባእ ነይሩ እንተኾነ ፊሊክስ ንኣይሁድ ባህ ከብል ደልዩ ንሃዋርያ እንታይ ገበሮ ብለና ንሃዋርያ ጳውሎስ ብእስሩ ክሓድጎ ከሎ ንርኢ ማለት እዩ ጎይታ ብነገር ኩሉ ይባርኩም ጸጉ ይብዛሓልኩም ናይ ሎሚ መጽናዕቲ መጽሓፍ ቅዱስና ኣብዚኣ ደው ክነብል ኢና ጸሊና ክንውድኢና ኩላትኩም ኣዳውኩም ኣለና